ቀሊል መጻይ ቀሊል መጻይ ቀሊል ዝኸበርኩም ተኸታተልቲ 3H ሜድያ ፕሮዳክሽን መሳኹም ዘለኹ ንያቴ እምበኣር ርሑስ ሓድሽ ዓመትን ርሑስ በዓል ልደትን እናበልኩ እዚ ኣሃዱላ ትጅምር ደላ መደብና ቀሊል መጻኢ ወይ እውን ሲምፕል ፊውቸር ትብል ተሳተፍቲ ክትኮኑ እንዳዓደምና ናብ መደብና ክብለኩም እዛ መደብ እምበኣር ካብ ሰናይ ነገር ተበጊሳ ከመይ ጌርና ጠቓሚ ዝኾኑ ነገራት ወይ እውን ሓበሬታታት ንኤርትራውያን ኣሕዋትና ከነመሓላልፈሎም ብምባል እያ ተበጊሳ እምበኣር ናብዞም መሳይ ኮይኖም ዝሰርሑ ዘሎ መሳርሕተ ይከብለኩም እንቋዕ ብሰላም መጻኹም ርሑስ ሓድሽ ዓመት ርሑስ ሓድሽ ዓመት ኣሚን ኣሚን እምበኣር ንእሽተይ ሕቶታት ዘዳለኽዎን ብስም ቀሊል መጻኢ ዝብል ፕሮግራም ኣለዋ ንዓኒ ክትምሉ ስለይ ድልዋት ብምዃንኩም ደጊመ እንዳመስገንኩ ናብ እንዶ ኸብል እሺ እስከበሉ ኣስማትኩምን ንእሽተይ ብዛዕባ ድሕረ ባይታኹምን ንተኸታተልቲ መደብና ቀሊል መጻኢ ኣላልዩና ኣረ ሽመይ ኣነ በረኸት ከበደ ይበሃል ኣብ ናይ ሚድያ ከዓ ብይሰርሕ ኣብ ሚድያ ኣብ 2016 ከዓ ብዲፕሎም ተመርዕ እሺ ኣነ ከዓ ኩረም ብርሃን ይበሃል ኣንደ ግራጁዌት ወይ ከዓ ባችለር ኮምፒተር ሳይንስ ተማሂረ ማስተርስ ከዓ ፕሮጀክት ማኔጅመንት ይመሃር ኣለኹ ማለት እዩ ንፓርታይም ዝኸውን ስራሕ ወይ ከዓ ንግዛዊ ዝኸውን ኣብ ናይ ፋሚሊ መካኒክ ኮይነ ኣባራ ይሰርሕ ኣለኹ ማለት እዩ ንፅቡቅ እምበኣር በረኸት ወዲ ከበደ ኣነኮ ወዲ ከበደ እዩ ድቐለኒ ወዲ ከበደ ክብለካ ወላ በረኸት ንዓይ ኩሉ ሓደዩ ግን ብዝያዳ ሓቂ ዘረባ ንዓይታ ሽመይ እውን ዳርጋ ሓሲስ እያ ወዲ ከበደ ብዙሕ ስለዝፈጠናይፈታንሰናሓሰንስለዘለግደስ ዝብን እያ ወዲ ከበደ ረኹብለካ ኣነስ በረኸት ኢለካ ከማ ኣይፈልጥኒእሺ በል ከም ኣካያዲ ናይዚ መደብ ቀሊል መጻኢ መጠን ብኸመይዩ ተበጊሱ ወይ ከዓ ብኸመይዩ ተመስሪቱ ስከንእሽተዩ ኣለና ብዛዕባ እዛ ቀሊል መጻኢ መጀመርያ ክገልፆ ዝደሊ 3H ሜድያ ፕሮዳክሽን ዝያዳ ኩሉ ሰብ ንዓይ ብናይ 3H ሜድያ ፕሮዳክሽን ወብሳይት ብናይ መርዓ ብናይ ዝተፈላለየ ሰሪሞኒ ዝፈልጠኒ ዝሰርሕ ከዓ ክሰርሕ ፀኒሐ ማለት እዩ ንኦ ኣብቲ 2016 ምስ ወዳእኩ ከዓ እቲ መደብ ነይሩ እዩ ሜድያ ስገፊሕ እዩ በይንኻ እውን ክሰርሐ ይትኽእል ኢኻ ኣብቲ ሜድያ እውን ንዓኻ ድመስሉ ሰባት ወይ ከዓ ብዝተፈላለዩ ተመክሮታት ዘለዎም ከዓ ክትረክብ ክትክእል ኣለካ ትረክብ ኢኻ ግን ገለገለ ሰባት ይጅምርዎ ኣብ መንጎ ብገለገለ ናብራ ናይ ዝዓዲ ትፈልጦ ኢኻ ገለገለ ስሕቦም ይገድፉ ሕጂ በዚ ብዙሕ ንነዊሕ ግዜ ሰብ 2016 ክብሎም ከሎ ክሳብ ሕጂ ማለት እዩ በዚ ነዊሕ ፀኒሐ ሕጂ እውን ከምኡታት ዘለዎም ቁር ተስፋ ዘለዎም ሰባት ተመክሮ ዘለዎም ብትምህርቶም ፍልጦቶም ኣብ ገለገለ ሞያታት ዘለዎም ሰባት ምስኣቶም ብምዝራብ እዛ ቀሊል መጻኢ ትብል መደብ ሓሲንያ ማለት እዩ ሓረ ከምትናተይ ሓሳብ ዘለዎም ስለ ዝተቐበሉ ከዓ ካብቲ ግዜኦም ሰብሪኦም ምሳይ ክሰርሑምዋን ምስ መደቡ ነዚያ እንታይ ትኾን ተባሂሉ ቀሊል መጻኢ ካብቶም ኩረታትና ዝሓለፍናዮ ቀሊል ዝኾነ ሂወት ነቲ ዘሎ ህዝብና ንመሓላልፎ ዘለና ዛሽ እዚኣ ብጣዕሚ ፅቡቅ ብዛዕባ ቀሊል መጻኢ ሲምፕል ፊውቸር ሒዛቶ ዘላቲ ሕዝቶታት ማለት ክብሮም ሓይና ባኸ ክነብል ንመን ያ ኣተኪራ ሒዛቶ ዘላ እንታይ እንታይ ያ ሒዛ ክትቀርብ እንታይ ሒዛ ንክትቀርብ ንዝብል ቀዳማይ ቀዳማይ ግዛውን ብቑዑን ዝኾነ ኢንፎርሜሽን ምትሕላፍ ማለት እዩ ግዛውን ብቑዑን ክብል ከለኹ በቲ ቀደምቲ ቤትና ክንሪኦ ከለና ስድራ ቤትና ናብ ዝዓዲ ክመፁ ከሉ ወይ ናብ ዝዓዲ ክስደዶ ከሎ ትምህርቲ ይነበሮም ናይ ዝዓዲ ሲስተም ይፈልጡ ይነብሩን ክርተት ኢሎም ንዓና ዕብዮም ክርተት ኢሎም ከነት ሲስተም ኣትዮም ንሕና ከዓ ምስ ከምኣቶም ክርተት ንብለና ማለት እዩ ናይ ትምህርቲ ባክራውን ይብሎም ልክ ከምዚኦም ኤጅን ክሪኦም ከለና ዝዓዲ ነዊሕ ዓመት እዮም ገይሮም ግን ትምህርቲ ብቕዓቶም ከዓ ወላትዮም ደቆም ጥረዚኹም እቶም ስድራ ቤት ተማሪኦም ተማሂሮም እ ስፔሻሊ ኣብ ዩኒቨርሲቲ ኦፐን ዴስ ክትከይድ ከላ ተሰውዒልክን ማለት እዩ ናሃተይ ከም ዘጋጠመኒ ምስ ስድራ ቤቶም ኣቦኦም ናድዮም መፅኦም ኣብቲ ሕቶታት ክመፅእ ከሎ ሕቶ ኣለኩም እ ክብል ከሎት ፕሮፌሰር ማለት እዩ ኣብ ክንቲኦም ቆልዑት ወይ ከዓ እዮም ዝተምሃሮ ኢሎም ኣሎም ታሕቶ እዮም ስድራ ቤቶም ማለት እዩ ሓደ ሌላ ሓደ ኣቦ ማለት እዩ ወደይስ እቲ ነጥ እ ዘይምፅዎስ ካኣት ይኽእል ኢሉ ሓሲስ ማለት እ ብዛዕባ ወዱስ እንታይ ነጥ ከምዝድልዮ ፈሊጡስ ዘይእትዎ ፈሊጡስ ሓትት ከማ ኣሎኣባና ከምዚሳት የለን
ሓደ ነገር ማለት ስድራና ደንጊዮም ተዛእቶ ማለት እዩ መብዛሕትና መብዛሕትና ማለት እዩ ኣብ ናይ ኣሕዋትና ክንሪኦ ከልና ካትዮም ድሕረና ዝመፁ ካልክዕ ናይ ትምህርቲ ፕሮሰስ ክብርዮም ከልና ዋላ ተኸበለ እውን ክገልፀና ፀኒሑ ሌቨል ዋን ኢንተር ዋን ናበልክዕ ካትኸት ክትረክና ማለት እዩ ብዙሕ ሌቨላት ዘሎ ኢሶል ኣሎ ፋውንዴሽን ኣሎ ብኢንግሊሽ ጥራይ ተመፂና ኢሶል ፋውንዴሽን ጂሲሲ ተሓሪኸና ብታሽም ተቐፅና ብሌቨል ኢልካ ሽዕ ትጅምር ሸዓተ ዓመት ግዜ ክወስድልካ ይኽእል ማለት ሕጂ ንዚ ከመይ ጌርካ ተቃልሎ ወይ ከዓ ሲምፕል ተገብሮት ንሕና ዝገበርና ገጋ ኣሕዋትና ከይደግሞ ንምንታይ ከይደግሞ ንሳቶ ንሕና ሓሊፍና ፀርግያ ፀቢና ዶም ክንፀንሕ ይገብአና ማለት እዩ ብከምካት ያ ሲምፕል ፊቸር ትብል ወፅያ ማለት እዩ ብጣዕሚ ፅቡቅ ከምዚ ክትብሎ ፀናሕካ ክሓቂ ዘረባ ኣነ ንባዕለይ እውን እንታይ ኩሉ ስድራ ሓደ እዩ ማለት ኣይኮነን ግን መብዛሕትኦም ወለድና ብዛዕባ ትምህርቲ ይኹን ብዛዕባ ስራሕ ይኹን እቲ ንገብሮስ ንሕና ክንነግሮም እዮም ድፅምበዩና ብዛዕ ናትና ኮይኖም ሲሰርች ኣይገብሩን እዮም ኣብ ክንዳና ብሓፈሻ ዎ ሓቂ ከይተጋጋኻን ወዲ ከበደኸ እንታይ ኣለዎ ኣብዚ ክብሮም ዝበሎ ትምለአሉ ነገራት እንታይ ኣለዎ እዚ ናይ ዲያቆም ክብሮም ክብረሉ ፀንሐ ማለት እዩ ብዙሕ ነገር ኣሎ ዝተርፈና ምናልባሽ ካብ ናይ ኤክስፐሪንስ ናተይ ድሕር ኮይኑ ኣነ ኣብ ዝመፀ ኩሉ ኣብዚ ዓዲ ዳርጋ ኣብቲ ናይ ሚድያ ድማሃርሲ ኣይፀንሐንና ከምታሽማት እዩ እቲ ኤክስፐረንስ ፀኒሕኒ ብተመክሮ ኣብ ዓደ እውን ሰርሕ ነረ ማለት እዩ ሰሪሕ መዚ ኣብዚ ዓዲ ምስሊ ዝኸብል እቲ ሞያ ከማዕብሎ ድሕር ኮይነስ ሰብ ብከምኡ ዝፈልጥ ኣፍልጦ ዘሎ ከመይ ገናኡ ክበፅሕ ከም ዘለኒ ናብቲ ናይ ትምህርቲ ጉዳይ ክሓትት ኣለኒ ማለት እዩ ነዚ ግን ኣፍልጦ ይነበረኒ ሓደ በዓል ምስ ምሰል ካብዚ ዓዲ እቲ ናይ ቋንቋ ይባእሰከ እዩ እቲ ናይ ቋንቋ ኣለዎ ሓደ ሽግር ማለት እዩ ንዑ ከተመሓየሽ ተኾንካ ቀዲምካ ብሄናይ ዝበልካ ትጅምር ውን ኣይትፈልጦን ምስካ ስለዝኾንካ ማለት እዩ መፅ ሕጂ ንባዕላነ ምእትዉ ሰርኩ ኢንትሩት እዮም እትዮምሉ ማለት እዩ ኢንትሩት ምሳተ ሕጂ ንክዕትካቶ ኣለዎ ንዑ ወጢኦ ስጋብ ለበልጡ ማለት እዩ ስጋብ ለበልጡስ ፅለብ ይቐፅል ነሮም ማለት እዩካብነዊ ዓመታት እዩ ሕጂ ስጋብረ ልበልቱ ሕጂ እቲ ግዜ ዝበልዑ ዘሎ ኮርስ እናወሰድኩ ምስ ኮርስ እናበርክቱ ትኾን ግን ናብቲ ዝለዓለ ደረጃ ውን ንበፃሕኩ ኣብ ናበይ ግዜ ትፍ ኣብቲ ለበላትን ኣብቲኤንትርንድየ ዳሓ ናብ ኮርስ ግዜ ተኺለ ናብቲ ሜድያ ተተኣቱ በቲ ፍልጠ ዘበት ምበቕዓ ዝነበረ ናይ ተመክሮ ኣብቲ ዝለዓለ ደረጃ በፂሐ መድማዕ ኮይኑ ካብዚ ሕጂ ካብቲ ተመክሮና ተቐሊል መፃነት ሰብሲ ኣነ ገለ ነገራት ጎዲልኒ ሞ ካብቲ ዝጎለኒኸ ነቲ ሰብ ከዓ ብሓፂር ጉዕዞ ሕጂ ኣነ ሓደ ሰብ ተመፂንስ እዝንዝንዝና ኣለካ ከምዝግበር ከምዝግበር ኩሉ ክእል እዩ ስለተመክሮ ኣለኒ እንታይ ወስድ እንታይ ይገብስ ሓሊፍካዮ ኢኻ ሓሊፍ ኣነን ከምዝበክሪ ምፅእ ኢለ ዝዓዲ ንፅንሓትን ጥራይ ቤናኻ ምፅእ ኢልካ ሓተምቶም ኢልካ ብ ሓተርተር ኢልካስ ከመይ ጌርካ ኣብቲ ሞያኻ ፍትወ ስለ ዝነበረኒ ነት ክገብሩ ኣለኒ ኢሎ በር ተስቆልስካ እውን ትጎርፉ ኢኻ ካብዚ ሕጂ ነቲ ቀሊል መፃኢ ምዞም ብዛኻትኩም ተዘራሪበ ነቲ ቀሊል መፃኢ ዝብል ወይ ከዓ እንታይ ካብ ተመክሮታትና ሰባት እንታይ ምግበር ሰባት ካብ ተመክሮ መምፅና ዓዲምና እውን እዚ ሜድያ ድበልናዮ ኣብ ሜድያ ዘርሒካ ሎሚ ሳላ ሜድያ ብኩሉ ትፉም ትኽእል ኢኻ ቴክኖሎጂ ስለ ዝማዕበለ ኣብ ምንታይ ኣሉ ሪሰርች ከማዚ ቀሊል ክትቕሶ ማለት እዩ ነዚ ከነመሓላልፎ ኢልና ብሓሳብ ተዛራርና ንስኻትኩምውን ከምዝበረኩም ፈቱ ማለት እዩ ስለምንታይ ነቲ ሓሳብ ተቐቢልኩም ግዜኹም ሰዊኹም ኩሉ ነገራት ተቐቢልኩም ኣብ ስራሕ መዓሉ ክበፅሕ ዝገበርኩም እውን ንስኹም ስለዝሓጉዝኩምሉ እዩ ብጣዕሚ ተመስገንኩም ማለት እዩ ጠግሚን ወድሃበለ ሓቂ ካይኻ ኣብዛ ዝበልካያ ንስኻ ከምዚ ኣብዚ ናተይ ዕድመ ንኣብነት ከምዚ ሕጂ ካብ ኤርትራ ዝስደድ ዘሎ መንእሰይ እዩ ኣይኮነን ንእሽተ እዩ ዓብ ገለ ብዙሕ ኣይኮነን ዝስደድ ሱ ተሰዲዱ ካ ትኽኢሉ ናብ ስራሕ ይዝኣቱ ኣብዚ ከምዚ ናተይ ዕድመ ዝመፀ ሰብ ግን ናብ ትምህርቲ ኣትዩስ ገለ ፍልጠት ገይሩስ ኣብ ዝበለፀ ቦታ ክበፅሕ ኢካ ትፈልጦ ኣይኮነን በቲ ናቱ ተማሂሩ ኣብ ሓደ ደረጃ በፂሑ በቲ ዝተማሃረሉ ክሰርሕ ኢካ ትደሊ ኣይኮነን ከምዚ ክትብሎ ዝፀናሕካ ስኻ ግን ትኺሎም መፂኦም ዋላ ኤክስፒሪየንስ ሃልይዎም ኣብ ኤርትራ ዋላ እውን ቶም መሪቆም እትው ኢሎም ክፍተኑ ኣለዎም ኣይኮነን ምስ ተፈተኑ ከዓ ሎው ነጥቢ እንተውፅኦም ናብ ኤንትሪኦም ዶ እትዎም ኤንትሪ ለቨል ገሊልካ ከዓ ምስኻ ትብሎ ፀናሕካ ክብሮም ሓ ሸውዓተ ዓመት ገለ ይወስደሎም ሕጂ እቲ ሰብ እንታይ ይርኢ እዚ ደኣ ነዊሕ ዓመት እንድዩ እንታይ ክገብር ክንዲዚ ዓመት ከፅንዕ ገለኢሉ ናብ ምንታይ ይኸይድ ናብቲ ቀሊል ዝኾነ ስራሕ ናብቲ በቃ ምሻሉ ኣብ ትሕቲ ሰብ ኮይኑ ናይ ዝተፈላለየ ስራሕት ክሰርሕ ጅምር ማለት እዩ ዋላ ምሻሉ ፖቴንሻል ከለዎ ሕጂ ንከምዚኦም ሰባት ብጣዕሚ ዝጠቅም ሓሳብ እዩ ዝክብሰ ዘሎ ክ እስከበሉ ካሕተኩም ኣብዚ ክትብልዎ ዝፀናሕኩም ብሓፈሻ ማለት እዩ ካልእ ተወሳኺ መደብ ወይ ከዓ እስኹም
ኣብዚ ኢንቮልቭ ትገብርዎ ነገር ስ እንታይ ኣሎ እንታይ ኣዳሊኹም ኣለኹም ኣብዚ እንታይ ኣሎ ተቐንዲ መደብ ናይ ቀሊል መፃኢ በዞም ኣብዚ ንሕና ኣበገዝቲ ኢና ግን ከነበገዝ ኮንና ዝተፈላለየ ሰባት ተመኩሮታት ኣብሂወቶም ኣሎ ናርባ ሽጃኣኖም ዝበክሩ ሚድያ ብናይ ሚድያ ኤክስፐሪንስ ኣለኒ ብናይ ሚድያ ጥራይ ግን ንኩሉ ነገር ክዓሞ ይቀል እዩ ዛስወይ ንሪኦ ግዜ ፀኒሐ ማለት እዩ ዝተፈላለዩ ኦኬ ሞያይ ብዝተፈላለዩ ክስራሕ ድዋ ነፅናሕ ነዚ ነገራት እዚ ግን ጠጠዋ ቢል ፀኒሐ ካብ 2016 ጀሚሩ ክሳብ ሕጂ ዘብሎ ግዜ ትመደብ ነይረኒ እዩ ግን በይንካ ትማዕሉ ነገር ኣይኮነን ጠቀስኩ ማለት እዩ ሕጂ ካብዚ ተበጊዝካ ነቲ ሰብካ በይንካ ጥራይ ከተማዕሉ ስለዘይትክእል ተፈላለዩ ተመክሮ ዘለዎ ሰብ ብዙሕ ዝተፈላለዩ ከምትናት ኣነዞ መግሮ ስራሕኩ ፀገማት ዘጓነፉ ኣብ ትምህርቲ ከዓ ትከሎ ናብ ዩኒቨርሲቲ መፅኦም ኣብ ዓድና ሕ ኤግዛምፕል ኣብ ዓድና ዩኒቨርሲቲ ወዲኦም ዝመፁ ሰባት ኣለዉ ወዲኦም መፅኦም ስተይታ ወይ ናብ ዩኒቨርሲቲ ኣትሉ ግዜ ይግባእ እንከሎ ናብ ካልእ ነገራት ይኸዱ ይከኣል እዩ ነቲ መደባ ጥራይ ስለዘይተፈልጠ እምበር ይከኣል እዩ በርግፅ ሕጂ እዚ ስለዝኮነ ነዚ ሕጂ ካብኣቶም ኤክስፐረንስ ዘድረዩ ሰባት ኣንፂኢኻ ነቲ ህዝቢ ከተመዘርጋሕ ማለት እዩ እቲ ሰብካ ካብኡ ተማሂሩ ከድማ ኣሉ ኣንድ ዕላማ ነቲ ሰብ ከመይ ገይርካ ቀሊል ሂወቱ ብቀሊል ነገር ሲ ኣድማዕ ዝኮነት መፅ ሂወት ክሕልፍ ከም ዘለዎ እያ ተቐንዲ መሰለ ፅቡቅ ነገር ክብሮም ሓውና ከንታይ ኣሎ ትመለአሉ ኩሉ ከይደ ትንስ ዝበሎ ማቐልሖት ዘገንስ ንሓንዚ ዝኽእለን ግን ክንቲ ሓውና ክ ዘሎ ኮሚኒቲናትና ዓብ እዩ ማለት ንሕና ሰዓን ሕብረት ንግባር ዳኣ እምበር እቲ ኮሚኒቲናትና ዓብ እዩ ምሁራት ኣለውነ ምሁራት ጥራዚኦም ዝተማሂሮም በቲ ናብቶም ስራሕ ዝጀመርሉ ኣብ ካልእ ፊልድታት ገሊሞ ማህራን ገሊሞ ዶክተራት ኣለ ብዙሓት ታሽመለና ናይ ትፉልጣትና ሕጂት ናይ ሲሚል ፊቸርስ ዘምፅኦ ዘሎ እንታይ እዩ ከመይ ጌርካ ኣኬብካ ነዚ ኢንፎርሜሽን እዚ ተመሓላልፎ ንሓደ ሰብስ ኢዚ ኤፍ ኣክሴስ ትገብሮ ማለት ብቐሊል ነገር ክረኽቦ ዝኽእል ሲምል ፊቸር ወይ ደጋጋሚ እያ ዘሎ ማለት ተደስተ እዩ ደጋጋሚ እዩ ዘሎ ብቐሊል ሰብስ እቲ ኢንፎርሜሽን ከመይ ገይረ ክረኽቦ ይኽእል ማለት እዩ ንኩላቶም ሕጂ ፋሕል ንደሞም ዘለትዮም ሰባት ኣካብ ሓደ ቦታ በብሓደ በብ ናቱ ፊልድ ኢንተርቪው ጌርካ እቲ ኢንፎርሜሽን ንሰብ ተቕርበሉ ማለት እዩ እዚ ቀሊል ኢንፎርሜሽን ትህቦ ትብልዎ ዘለኹም ብኸመይዩ ነቲ ሰብ ክበፅሖ ሓሳብ ማለት ብኸመይኹም ትምድብዎ ዘለኹም ብኸመይዩ ናብቲ ሰብ ክበፅሕ እቲ ሰብከ እቲ ዘድልዮ ነገራት ብኸመዩ ክሓተኩም ብኸመዩ ክረኽበኩም እዚ ሓደ ከምቲ ዝበኒ እቲ ስሬች ሜድ ፕሮዳክሽን ኣብኣብያ ትመሓላለፍ ዘለ ዛቕለዩ መፅይ እዚ ሕጂ ኣለዋናት ኩሉ ዌብሳይት ኣሎ ኢሜይል ኣሎ ብውግ ኮንታክት ክገብረካ ቀሊል ማለት እዩ ሕጂ ነዚ ከምቲ ቀሊል መፅይ ለ ዝነስ ንኸንኸምስውን ቀሊል እዩንታይ ብኦንላይን ሎሚ ከምዝበለ ቴክኖሎጂ ማዕቢል ስለዚ ማዕበሉ ብኦንላይን ቀጥታ ምስ ዘለዉ ክሪኦ እዩ ሓደ ካብቲ መልእኽቲ ክመሓላለፉ ብይትም ኣሎ ካብኡ ወሲድ እውን ኣበይት ቦታ ብኸመይ እንታይ ዝዛረባሎ ሰብ ካብኡ ቀስም ክእል እዩ ድሕሪ ካባኻ ዝኮነ ነገር ከምቲ ንብሎ ንሕና ሕጂ ካብኡ ወሲድ ክንዓኸብ ከመይ ክረኽበካ ይኽእል ዝበልክ ብኢሜይል ገይሩ ኮንታክት ገይሩ ኣብሮ ኢሜይልና ቴሌፎንና ብሙሉ ስለ ዘሎ ካብኡ መፅእ ሽዑ ምሳኻ ክዘራርሑ ስኻውን መን እዩ ኣብ ዝተፈላለየ ሰባት ንና ኣብ ዘለና ወፂኢና ለና ንበር ምሳና ኣለዉ መሳርሕትና ካልኦት ብዙሕ ሕጂ ካብኣቶም መን እዩ እቲ ነገራት ተቐቢሉ መን ይወዞ እንታይ ኣድማዕነቱ ካብኣቶም እዝዝዝዳ ድሞ እዚ ሓቲትካ ስኻ ሕጂ ነት ሰብ ኣክንዲ ዝኮነ ኢሉ ብካል ነገር ዝ ትተመክሮ ዘሎ ሰብ ስኻ ብቐሊ ክትረክቦ ስለ ትኽእል እቲ ኢንፎርሜሽን ነት ሰብ ክብሮም ሓውና እንታይ ኣሉ ትምለሉ ነዚ ነገር ካይ ዝኽሉ ኢ ንዲ ግን ሓንቲ ዘላማት ከም ክብሎ ፅንሐ ሲምፕል ዋላት ኣካባቢ ሲምፕል እዩ ዘሎ ቀሊል ቀሊል እዩ ዘሎ ተወሳኪ ንእሽተይ ንእሽተይ ፎርም ኣብ ኦንላይን ክንገብርና ማለት እዩ ኣብቲ ስሬሽ ብ ፕሮዳክሽንታት ኢና ሽምካ ዓይነት ሕቶ ዘለካ ንእሽተይ መሰጅካ ኣብ ታሕቲ ብፅሑፍ ድሓር እቲ ሕቶ ተራእዩ እንታይ ዓይነት ሰብ ወይ ከመይ ዓይነት ሰብ ይምልሶ ርኢና ኣብዚ ኮፍ ኣቢልና እቶም ሰባት ኣዘራሪብና ትሕቶታት ሰብ ዝሓዘቶ ኣብዚ ንደግመሎ ግን ዝኾነ ሰብ ዘይኮነስ በቲ ብቕዓት ዘለዎ ማለት እዩ ፅቡቅ ክቡራት ተኸታተልትና ከምዚ ኣሕዋትና ድብልዎ ዘለዉ እቲ ንስኹም ዘለኩም ሕቶታት ወይ እውን ንስኹም ቻሌንጅንግ ከትረኽቦ ዘለኹም ነገራት ከምዚ ክብሮም ክብሎ ፀንሐ ወይ ከምቲ ወዲ ከበደ ክብሎ ፀንሐ ኣብቲ 3H ሜድያ ፕሮዳክሽን እንድሕር ከድኩም ኢሜይል ወይ ከዓ ቴሌፎን ወይ ከዓ ከምቲ ክብሮም ክብለና ዝፀንሐ ንእሽተይ ሕቶ ከተቕርብሉ ትኽእሉ ነገር ኣሎ ወይ እውን እዚ ክዝርጋሕ ከሎ ኣብቲ ታሕቲ ኮመንት ክትፅሕፉ ትኽእል ኢኹም ምሳና ዝሰርሑ ብዙሓት ኣሕዋት ስለ ዘለዉ ብዝተፈለ ዝተፈላለየ መዳይ እቲ ትደልይዎ ሕቶታት ንክምለሰልኩም ክንቅርበልኩም ድብሏት ምኳና በዚ ምክንያት እዚ ክሕብረኩም ይፈቱ
انبار كالحتو كحتكم ازيوم سبات بخميكم تحجزوامن انتايكم تقبرون الله ليكم نالهم حج تسخم كتحجزوا تدليو سب بتمر تترايديو ويبسرحديو بخميك هل انتايكم كتحجزوا تدليو انتاي عينت حجزات تيكم كتدالو اي كل حجتايلو هيوتي تبزيح يوت حنتي كناتل بتمر تترايكم كاكا على علامات تصح انتاي دليني بتمكم بسرح ليس ساعتكم تمرت مايرو بناتهم كستاي جيديفو اكان في ليزات ونالو زي بجي نتع دمعلو علامه سلازيرو ونو يغور معناتها هي بتمرت حاله من يالو قال اي عوته دفنا بسحونا تفانالي نغرات الله هو بزنس ديو وحال نغرات كراتاو تشم ديو بناتهم كستاي جيرم ديو كاجياتهم حج بصح اكسبيرينس الله هو عرفت تمرت حاله من يالو حجنا قال خا تفانالي ابي يوت كنزورنا حنتي ودا كنت بصح يوتات تبصح يوتات قال بزح تفتنت تتروا قال بزح فتنت تتك بزح تموكرات اوسيوكا نتسب كمي غير كاب بناتو كتبوت صراحه زدني صح اوا بناي صراح بناي تمرت زدني بناي تمرت موكو كل ما شي تمرت تاع يكون ندير كل ما شي صراح تراي ندير اي لازم سمتا بيجي مره يفتك مخان صعابي يقليو تمرت ندير يقول مخان صعابي نصح قالي غا تصح ندير تموكو تمرت زيدني تخيل صراح زاتو تخيل صراح زدلو تيدل اكسبرس زلو صراح كمي غيرو على درجات الزبصح نزل نغير حجي كمي غيرو لو سكس صراح عود هنا سوالو بتنبت خمسه من عندنا نصحنا عود هنا سوالو زي اتم سبات استفال عليه من قد عديمكا جيب بحرف بحرف نحنا حدد كلنا استفال عليه من حزب مالك كل اكسبرس زلو كنا حت نقولوا قايم صحيحته على مسانا زلو نقول انت تبغي لي نقولوا نخل انت عزبتنا مالك دوينا وجينا سوينا وانا سوجيم سويهم كانوا اقولكم هنا برومس نكبر حاجه كاع نهزب ديو حزب غا نحنا حزب غا نحنا حزبنا حزب غا نحنا حيت غا حزب غا زياده كتحافظ غا لاو صافا انت قالوا تم الاخره معاك ماشي ماشي قاعد هو لازم نسجلوا اي ابلكيشن ولا اي صراحه صغرو وين اي فورمات بلا فورمات نسجلوا كفيلو هي عندها كانت تحتي معها ايرفان صغرو ماشي هي نوع كامل كان متقل طبعا قاعده تضربوا متغير كاس وان قاعده تضربوا البروسيس تفيل كاس انا كفيل كا نبرس اي دبني اذا قدرنا نسيبلو ماشي كلاي بتو سهرناتون نايتمرت ترايزيكنا ناي صراحه ابلكيشن من يخا كاميرا كان نسخه بريزنس تقدر هناك مانجرات لو ناي ايرفان صغرو ماشي ما عارف كان غير كاتاج متقدر ويكا منتر ويكا شالو تغورو انا اللي علي انه دغبل شالو تغورو زلو كاوي زمهر زلو قناي فيلم لاي برودكشن زبر معناتي هي كومون سوات حجن سب ناي دكتور تايلو بس دكتور زمهر زلو اراهيوكا تستحالي فوس لزلو انت زي حاله فوق مور يقول معناته كن حجز متسفى يكبر فيتشر معناتي تلواتينا اوف كورس اشي امود اتاتو لو تدليو نغرات ندحراليو عندكم مثلا الشعب كنقول نجربك بزيح يمكن أتي من بعض تقلب متعي تاع برنامج حصر زبالات يا تمندي بنازلوك كم سرعة سرعة دقيقة مجمرة حسب على كم اللي دلي بس مع الجزيرة حسب على تد كم اللي فتو كأوغتي لقى إذا برنامج زي نهزب هيسكاي على سن إحنا نهزبنا يعني تبي كنا زلنا بوانق أنا بقولنا كنا مالج كان زي لون إكسبرنس سب كسر مالج بسنك جيزيو بسنك رغبة حاسس إنفورميشن كي تف كي حلفه حلفه صباح كي تأس بالمو هذا بيجينا عنا تعرفنا فلو كذا مالج هذا نعرف فلو كذا نعم تابعنا كلها أنا مالسي نحن أول بنح كنسرحكم غنا كلاس فلو هذا مالتي كموز غرامز دالي سبات على السرعه مالتي كلاتكم ديزو مزغنكم زياراون بزلو فيتنه مالتي نورمال ايدر اللي جات تسوا مريم مالا بزو نوها مالو كاميرا مان كويد زغلنا زلو زيوز كيدو هومو ليتن معالتن بالسرعه زعودكم وبرو زغالون كابزي ميمو نحنا طرينا الشباب سلا زلنا نحنا طاكين مسلو حسباتكم زلو غا كنبركم كموز غرام كايفتو مالتي كبرت علي Thank you. ماشي انا من فوغنير هسه عملت هول قدامنات عز عاب الى عام سبسكرايب لايك كومنت كاي تحمل ما نقدر نعمل انا سمع
ጥርሑ እንተኮይኑስ ንታይና ሞ ንምህና ንተባብዕ ንምህና ፕሬዘንት ንገብር ዘለናስ ኣይከርደና ስለዝኾነ ንሕና ንዓኹም ንስኹም ከዓ ንዓና ማለት ስለዝኾነ ክተዛውዕና ተስፋ ገብር ኣባ ከልኹን ንሽተይ ምስትናና ማለት እምኒ ተሃሪም እዩ ዝበልሕ ብ ቦታት ማለት እዩ ከዓ ከም ምኳ ንሕና ተሓጋጊዝና ኢና ክንበልሕ ንኽእል ሓቅኹም እሺ የቀኒለይ እምበኣር ክቡራት ተኸታተልቲ ዝመደብ ቀሊል መጻኢ ከምዚ ኣሕዋተይ ክብልዎ ኣሕዋተይን መሳርሕተይን ክብልዎ ድፀንሑ እቲ ተበጊስናሉ ዘለና ምክንያት ብሓፈሻ ነቲ ኤርትራዊ ዝተባህለ ኩሉ እቲ ሂወቱ ከመይ ጌርና ነቃልለሉ ብምባል እዩ እንተ ብስራሕ እንተ ብትምህርቲ ወይ እውን እቲ እሶም ዝደልይዎ ነገራት ሓፈሻ እቲ ሲምፕል ዝኾነ ቀሊል ዝኾነ ነገራት ግን ንዓና ክብድ ብለና ፀሓፉልና ወይ ደውሉልና ኣብቲ 3H ሚድያ ፕሮዳክሽን ኣለው እቲ ኮንታክት ሊስት ንሕና ከዓ ድልዋት ምዃንና ንክንሕግዘኩም በዚ መደብ እዚ ቃል ክኣትወኩም ፈቱ ደጊመ ርሑስ በዓል ልደ ትን ርሑስ ሓድሽ ዓመትን እንዳበልኩ እዛ መደብ እዚኣ ኣብዚኣ ንዓፅር ኣለና። ቀሊል መጻኢ ቀሊል መጻኢ ቀሊል መጻኢ